ኢቲ ኢቲ መዓሸዊተየ። ሰላም ኩላትኩም ተኸታተልቲ ናይ ቻነል፣ ከመይ ኣለኹም? ደሓን ዲኹም? እምበኣር እንኳዕ ብሰላም መጻኹም ናብ ቻነለይ እናበልኩ፣ ስመይ ዮርዳኖስ ይበሃል። ሎማዓንቲ ሒዘልኩም መጽየ ዘለኹ ዝተፈላለየ ዓይነት ጸብሕታት እዩ ክኸውን። መጀመርያ ጸብሐይ ክትከውን ሎማዓንቲ ኣዳልየያ ዘለኹ እምበኣር ሰለፍ ናይ ደርሆ እዩ ክኸውን። ኣብ ፎርኖ ኣእትየ ክጠብሶ እየ ማለት እዩ። ቅድሚኡ ግና መጀመርታ ጽቡቅ ገይረ ቆራሪጸ ኣብ ማእከል ከም ዝግብራ በለ ጭርድ ጭርድ ኣቢለ ሌሚንን ጨውን ገይረ ኣብ ማይ ንተወሰነ ደቓይቕ ወይ ድማ ፍርቂ ሰዓት ወይ ሰዓት ክሳብ 3 ሰዓት ከም ግዜ ዘለኒ ማለት እዩ። ከምኡ ገይረ ይኣልኮ። ብድሕሪኡ ድማኒ እዚኣ ቀመም ዘርኣኹኹም ከምዚኣ ገይረ ኣብታ ደርሆ እንዳነስነስኩ ማለት እዩ። ጽቡቅ ገይረ ብኢደይ ገይረ ክሳብ ጽቡቅ ገይሩ ዝዳወስ ብኢደይ ገይረ ከዳውሶ እየ ማለት እዩ። በቃ ሽዕኡ ኣብ ወረቐት ገይረ ኣብ ፎርኖ እየ ከእትዋ ማለት እዩ። ወላ ሓደ ነገር ካልእ ኣይገብረላን እየ። ብላዕሊ ጥራሕ ነቲ ስጋ ልስልስ ክብለለይ ሌሚን፣ ሓንቲ ሓንቲ ሌሚን ክድርብየሉ እየ ማለት እዩ። ብጣዕሚ እያ ጥዕምቲ እዚኣ ቀመም። ስክሪንሾት ጌርኩም ውሰድዋ ኢኹም፣ ተጠቀሙላ ኢኹም። ብጣዕሚ እያ ጥዕምቲ። ጨው ኣለዋ፣ በርበረ ኣለዋ፣ ኮምፕሊት ኩሉ ነገር ኣለዋ እታ ቀመም። ካብ ሊድል እየ ገዚአያ፣ ወይ ኣብ ኣልዲ ክትረኽቧ ትኽእሉ ምናልባት ማለት እዩ። ቅድሚ ሕጂ ብጣዕሚ ብዙሕ ዓይነት ቀመማት ሓዋዊሰ ይጥቀም ነይረ ባዕለይ ማለት እዩ። እዚኣ ግን ሬዲ ዝኾነት ኣብ ሊድል ኣላትኩም፣ ካብ ሊድል ገዚእኩም ክትጥቀሙላ ትኽእሉ ኢኹም። ኣብ መጀመርታ ናይዛ ቪድዮይ ኣላትኩም፣ ስክሪንሾት ጌርኩም ክትወዝዋ ትኽእሉ ኢኹም እንተ ክትፍትንዋ ደሊኹም ማለት እዩ። ግን ናይ ብሓቂ ብጣዕሚ ብጣዕሚ ፋይናሊ ክጥዕም መዓት ኮይኑለይ ንዓይ፣ ብጣዕሚ ደስ ኢሉኒ። ሰሪሕኩም ተፈቲኩማ ድማኒ ኣብ ኮመንት ጸሓፉለይ ማለት እዩ። ኦኬ፣ ካልኣይቲ ጸብሕና ኣዳልየ ዘለኹ ድማኒ ሎማዓንቲ ላዘኛ እያ ክትከውን። ላዘኛ እኮ ዝበዛሕና ንፈልጦ ኢና ኣሰራርሕኡ ገለ፣ ግን ደሓን ንምዝኽኻር እዚኣ ናተይ ድማኒ ብዘይ ከምዚ ብዙሕ ስብሒ ዘይብሉ እየ ዝጥቀም። ምናልባት እቶም ብዝሒ ስብሒ ዘይትጥቀሙ ሰባት ትፈትዋ ትኾኑ ትኽእሉ ኢኹም ማለት እዩ። እምበኣር መጀመርታ ከምዛ ገይረ ስልሰይ ሰሪሐ ቀመማታ ኣእትየ ወዲኤ ኣለኹ ማለት እዩ። ስልሲ ትሰርሕ፣ ስጋ ተእትወሉ ወዲእካ ማለት እዩ። ሕጂ እቲ ላዘኛ ኣብቲ ናይ ላዘኛ ሸሓኒ ገይረ ማለት እዩ። ኣንጽፍ ኣቢለ ስጎ ብላዕሊ ይገብረሉ ማለት እዩ። ስጎ ብላዕሊ ምስ ገበርኩሉ ላዘኛ የንጽፈሉ፣ ስጎ ብላዕሊ ገብረሉ፣ ብልዕሊኡ ድማኒ ጻባ ብምሉእ ከም ዝግብር ኣቢለ ጻባ ይገብረሉ ማለት እዩ። ከም ሽላግዛነ ወይ ገለ ዝኾነ ኣይጥቀምን እየ። ጥራሕ ስጎ ገብር፣ ዳን ጻባ ገብረሉ፣ ዳን ብላዕሊ ድማኒ ቁሩብ ኬዝ ከዓ ንስንስ የብለሉ ማለት እዩ። እዚኣ ኣነ ዝጥቀመላ ኣሰራርሓ ብዙሕ ስብሒ ዘይብሉ ዓይነት ኣሰራርሓ እዩ። ምናልባት ደስ ተኢላትኩም ጥዒምኩም ሰሪሕኩም ባ ፈትንዋ፣ ሰሪሕኩም ፈትንዋ። ናይ ብሓቂ ኣብ ኣፍካ ክትጥዕም መዓት እያ። ከምዚኣ ኮይና ልስልስቲ ኮይና እያ ትወፀለይ ኩሉ ግዜ ማለት እዩ። ብጣዕሚ እያ ጥዕምቲ ማለት እዩ። ረኣይዋ ንቐደም በሉ፣ ክትጥዕም መዓት ኮይና ንቐደም በሉ። ናይ ብሓቂ ሰሪሕኩም ፈትንዋ ብፀባ ጥራሕ ማለት እዩ። ሳልሰይቲ ዝሰርሓ ድማኒ ቀይሕ ቁልዋ እያ ክትከውን፣ ግን ብዘይ ሳልሳ ማለት እዩ። ብዘይ ሳልሳ መጀመርታ ሽጉርተይ ከምዚ ገይረ ብዘይቲ ቁልዋ ኣቢለ ሓንቲ ማንካ በርበረ ይእትየሉ ኣለኹ። በርበረ ማንካ ምስ ኣእተኹሉ ድማኒ ስጋ ከም ዓቕምና ማለት እዩ። ሎማዓንቲ ዝጥቀመን ስጋ ነዚአን ይመስላ። ነተን ኣነ ኣዳልየን ዘለኹ ስጋ ኣዳልየ ይእትየን ኣለኹ። ከምዚኣ ገይረ ድማኒ ሕውስ ሕውስ ምስ ኣበልክዋ ምስ ተቆላለወ ማለት እዩ፣ ስጋን ስጋ ምስ ተቆላለወ ብላዕሊ እየ ነቲ ኮሚደረ ዘእትወሉ። ቀመማት የእትወሉ ንዓይ ደስ ዝብለኒ። ፊኒሽ ተወዲያ ማለት እዩ። ናይ ብሓቂ ጥዕምቲ እያ። እዚኣ ድማ ፈትንዋ። ምናልባት ቅልዋ፣ ፃዕዳ ቅልዋ ሓደ ሓደ ግዜ ትፀልኦ ቅያር ትደሊ ማለት እዩ። እዚኣ ብጣዕሚ ጥዕምቲ ኮይና ረኺበያ። ሳልሰይቲ ዝሰርሓ ዘለኹ ድማኒ ፃዕዳ ፀብሒ እያ ክትከውን። ፃዕዳ ቅልዋ ዝተፈላለየ ዓይነት፣ ብዙሕ ዓይነት ፃዕዳ ቅልዋ እዩ ዘሎ። እዚኣ ናተይ ድማኒ ሽጉርተይ ቀልየ ከም ትሪኡኒ ዘለኹም እቲ ንዓይ ዘድልየኒ ስጋ የእትወሉ ኣለኹ ማለት እዩ። መጀመርታ ሽጉርቲ ብዘይቲ ገይረ ቆልዎ፣ ከምዚ ገይረ ስጋይ የእትወሉ። ፅቡቅ ገይረ ኣካውስ ከብላ እየ ማለት እዩ። ስጋ ቅልውልው ምስ በለ ድማኒ ብላዕሊ እንታይ እንታይ ቀመማት የድልየኒ ርእየ ይገብረሉ ማለት እዩ። ስጋይ ምስ ተቐልዎ ማለት እዩ። ሽዑ ኮሚደረ፣ ፓፕሪካ፣ ጉዕ፣ ፃዕዳ ሽጉርቲ ኣዳልየዮ ፀኒሐ ማለት እዩ። ኣዳልየዮ ፀኒሐ ከምዚ ገይረ ኣብ ሸሓነ ሬዲ ገይረ ፀኒሐ። እቲ ስጋ ፅቡቅ ገይረ ቅልውልው ኣብ ኢሉ ማለት እዩ። ማይ ምስ ኣውፅአ እቲ ኣዳልየዮ ፀናሕኩ ፓፕሪካ፣ ኮሚደረ ገለ ድማ ብላዕሊ የእትዎ። ብላዕሊ ምስ ኣእትኽዎ ድማኒ ሁርድ የእትወሉ። ሁርድ የእትየ ድማኒ ቀመማት ትገብረሉ ማለት እዩ። እዚ ቀመማት ጨው፣ ማጂ፣ ፀሊም በርበረ፣ ያ ዘለኩም ኣብ ገዛኹም ማለት እዩ። ዘለኒ ገይረ ከምዚኣ ገይረ መወዳእታ ፋይናሊ ነዚ መሲላ። መወዳእታ ፅቡቅ ገይረ ክቆትሖ ኣይከኣልኩን ማለት እዩ። ግን ኣብ ኣፍካ ዋው ዋው ክጥዕም መዓት እዩ ናይ ብሓቂ። ሰሪሕኩም ፈትን። ናይ ሎማዓንቲ ዝነበረት መደበይ እምበኣር ነዚኣ ትመስል። ደስ ኢልኩም ላይክ ሃቡኒ ኢኹም፣ ከምኡ ድማ ሸር ግበሩለይ ኢኹም። ሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም እናተመነኹ ሰሰናዩ።